ሰላም ክቡራት ተኸታተልቲ መሶብና፣ ከመይ ቀኒኹም? ምሳኹም ዘለኹ ፍረዝጊ ተስፍኦም እየ። ሎማዓንቲ ምሳኻትኩም ክካፈሎ መሪጸ ዘለኹ ኣርእስቲ ካብ ነዊሕ እዋን ዝሓሰብክዎ እዩ። መበገሲ ናይዚ መደብ እዚ እውን እዚ ሓሳብ እዚ ነይሩ ኢለ እየ ዝኣምን። እቲ ሓሳብ እንታይ እዩ? ባህላዊ ረጽሚ ኣብ ሓደስቲ ስደተኛታት ዝብል እዩ። ስለምንታይ እዛ ኣርእስቲ ከዳልዋ ተገዲደ ወይ ድማ ምሳኹም ክካፈላ መሪጸ? ኩሉ ሰብ ኣብዚ እዋን እዚ፣ መብዛሕትኡ ሕብረተሰብና ኣብ ስደት ኣብ ብዙሕ ቦታታት ከርተት እዩ ዝብል ዘሎ። ከምኡ ክንዲ ዝኾነ ከዓ ኣብ ስደቱ ዘጋጥሞ ዘሎ ስነ ኣእምራዊ፣ ኣካላዊ፣ ስምዒታዊ ጭንቀት ነዚ መፍትሒ ወይ ድማ ሓገዝ ተኾኖ ወይ ድማ ብምባል እየ ነዚ ሓሳብ እዚ ከካፍሎ መሪጸ መበገሲ ማለት እዩ። እቲ ቀንዲ ግን ኣነ እውን ልክዕ ኣብ ስደት እነብር ስለ ዘለኹ ኣብ ኣነ ዝሓለፍክዎ ወይ ድማ ኣነ ዝሓልፎ ዘለኹ መስርሕ ስለ ዝኾነ ነቶም ኣሕዋተይ ኣነ ንእሽተይ ሓበሬታ ረኺበ ካብ ዝተፈላለየ ዌብሳይታት ይኹን ዝተፈላለየ ኣስተምህሮ፣ ሽዑ ኣነ ከዓ ነዚ ነገር እዚ ምሳኻትኩም ክካፈሎ ወይ ድማ ነዚ ሓድሽ ስደተኛ ኣብ ዝተፈላለዩ ቦታ ከርተት ዝብል ዘሎ ብዛዕባ እዚ ነገር እዚ ከካፍሎ ይሓስብ ነይረ። ብዝተኻእለ መንገዲ መዓልቱ ኣይኣኸለን ነይሩ። ሎማዓንቲ ምሳኻትኩም ክካፈሎ መሪጸ ማለት እዩ። እሱ ከዓ ባህላዊ ረጽሚ ኣብ ሓድሽ ስደተኛታት ዝብል እዩ። ስለምንታይ እዩ ባህላዊ ረጽሚ ወይ ድማ ብኸመይ ዝጅምር? እንታይ እንታይ መስርሓት ኢና ንሓልፍ ኣብዚ ምስ ሓድሽ ባህሊ ክንራጸም ከለና? ከመይ ጌርና ኢና ንፍውሶ ወይ ድማ ንኽልክሎ እዚ ነገር ዝብል እዩ። ባህላዊ ረጽሚ እንታይ ማለት እዩ ወይ ድማ ብኸመይ እዩ ዝስዕብ ኢልና መጀመርታ ብዛዕባ ባህላዊ ረጽሚ ወይ ባህላዊ ረጽሚ እንታይ ምዃኑ ክንሪኦ ክንፍትን ኢና። ባህላዊ ረጽሚ ወይ ድማ ካልቸር ሾክ ይብልዎ። እዚ ባህላዊ ረጽሚ ናይ መጀመርታ መስርሕ ናይ ምትዕርራይ ናይ ሓደ ስምዒት ኮይኑ፣ ንስኻ ካብቲ ዝለመድካዮ ቋንቋን ልምድን ሕብረተሰብን ናብ ካልእ ቦታ ኸድካ ምስ ካልእ ሓድሽ ልምዲ፣ ሓድሽ ባህሊ፣ ሓድሽ ሕብረተሰብ ክትነብር ክትጅምር ከለኻ ኣብቲ መጀመርታ እዋን ዘጋጥመካ ስምዒታት እዩ። ባህላዊ ረጽሚ ሓደ ሰብ፣ ንኣብነት ንሕና ኣብ ኤርትራ ዲና፣ ኣብ ኢትዮጵያ ዲና፣ ወላ ዝኾነ ሰብ ኣብቲ ናቱ ዓዲ፣ ኣብቲ ዝለመዶ፣ ኣብቲ ንፋሱ ዝለመዶ፣ ኣየሩ ዝለመዶ፣ ማዩ ዝለመዶ፣ ሕብረተሰቡ ዝለመዶ፣ ባህሉን ልምዱን ማሚቑ ዝነብረሉ ዝነበረ ኣከባቢ ምስ ሕብረተሰቡ፣ ምስቲ ኣምላኽ እዚኣ ቦታኻ እያ ኢሉ ዝፈጠረሉ ቦታ ዓዲ፣ ምስ ነብሱ ትሰማማዕ፣ ምስ ህይወቱ ትሰማማዕ ዓዲ ካብኣ ወፂኡ ብዝተፈላለየ ምኽንያታት፣ ብደርቂ ክኸውን ይኽእል፣ ብኲናት ክኸውን ይኽእል፣ ብዝተፈላለየ ምኽንያታት ወይ ድማ ነፃነት ምስኣን ክኸውን፣ ብዝተፈላለየ ምኽንያታት ዓዱ ገዲፉ ኣብ ካልእ ቦታ ክሰፍር እንከሎ፣ ኣብ ካልእ ሕብረተሰብ ክነብር እንከሎ፣ ኣብቲ ናይ መጀመርታ እዋን ምስቲ ሕብረተሰብ ተጸንቢሩ ክኸይድ ከሎ፣ ባህልን ልምድን ኣገባብ ኣነባብራን ናይቲ ሕብረተሰብ ክለማመዶ ከሎ፣ ካብኡ ዝፍለዩ ሕብረተሰብ ክለማመዶ ከሎ ዘጋጥሞ ስምዒት ወይ ድማ ስነ ኣእምራውን፣ ኣካላውን፣ ማሕበራውን ኩሉ ጸቕጥታት እዩ። እዚ ኣእምርኡ ኣብቲ ዝነበሮ ዓዲ ወይ ዝነብረሉ ዓዲ ዝነበረ ኣእምርኡ ምስ ኩሉ ነገር ተወሃሂዱ እዩ። ወይ ድማ ከምዚ ፕሮግራም ኮይኑ እዩ፣ ተሰሪሑ እዩ፣ ምስቲ ቦታ ከም ዝሰማማዕ ኮይኑ፣ ኣብኡ ልክዕ ንዕኡ ከም ዝሰማማዕ ኮይኑ ተሰሪሑ እዩ ካብታ ዝውለደላ ግዜ ኣትሒዙ ማለት እዩ። ከምዚ ኮይኑ ኣእምርኡ ፕሮግራም ኮይኑ ናብ ካልእ ሕብረተሰብ ክኸይድ ከሎ ከዓ ብኻልእ መንገዲ እዩ ፕሮግራም ዝኸውን ወይ ዝስራዕ እቲ ኣእምርኡ። ሕጂ እቲ ኣእምርኡ ክስራዕ እንድሕር ኮይኑ ግዜ የድልዮ፣ ጸቕጢ የድልዮ፣ ማለት ሲ ጸቕጢ ይፈጥረሉ። ነቲ ኣእምሮ ብሓንቲ ግዜ ክለማመዶ ይክእልን ነቲ ቦታ፣ ኩነታት ኣየሩ፣ ባህሉ፣ ኣመጋግብኡ፣ ኣከዳድንኡ፣ ኩሉ ነገር፣ ኩነታት ኣየሩ፣ ንፋሱ፣ ነዚ ቦታ እዚ ንኽሰማማዕ ግዜ የድልዮ፣ መስርሕ የድልዮ። እቲ ኣእምሮ ነዚ ነገር እዚ ክለማመዶ፣ ነዚ ሓድሽ ቦታ ክለማመዶ። ስለዚ ኣእምሮና ነዚ ሓድሽ ቦታ ክለማመዶ እንከሎ ሓበሬታታት ስለ ዝበዝሖ፣ እቲ ዝለመዶ ስለ ዝሰኣኖ እንታይ ይገብረሉ? ብዙሕ ናይ ስምዒታት ምምዝባላት የምጽእ ማለት እዩ። ሕጂ ብሓፈሻ ባህላዊ ረጽሚ ክንብል ከለና ኣብቲ ናይ መጀመርታ መስርሕ ንስኻ ናብ ካልእ ዓዲ፣ ናብ ካልእ ቦታ፣ ናብ ካልእ ሕብረተሰብ ኬድካ ኣብቲ ናይ መጀመርታ እዋናት ናይ ምትዕርራይ እዋናት ነቲ ዘይትፈልጦ ሕብረተሰብ፣ ነቲ ዘይትፈልጦ ቦታ ናይ ምትዕርራይ ግዜ ስለ ዝኾነ ኣብዚ ግዜ እዚ ዝፈጥረልካ ስምዒታት፣ ዝተፈላለየ ስምዒታት፣ እዚ እዩ እቲ ባህላዊ ረጽሚ እንብሎ ማለት እዩ። ባህላዊ ረጽሚ ካብ ሓደ ቦታ ናብ ሓደ ቦታ ክትከይድ ከለኻ ጥራይ ኣይኮነን ዘጋጥም። ማለት ሲ ምስ ዝኾነ ሓድሽ ኩነታት ክትጋጠም ከለኻ ወይ ንሓድሽ ኩነታት ክትለምዶ እንከለኻ ዝፈጥረልካ ግዜያዊ ጸቕጢ እዩ። ንኣብነት ሓድሽ ስራሕ ክትጅምር ከለኻ፣ ሓድሽ ዝምድና ክትፈጥር ከለኻ፣ ኣባጋግስኡ እንታይ እዩ እዚ ባህላዊ ረጽሚ? ወይ ድማ ኣብቲ ካልእ ሕብረተሰብ ምስ ከድናስ ከመይ ከመይ ገይሩ እዩ ዝጅምረና እቲ ስምዒታት እንድሕር ኢልና፣ መጀመርታ ንናፍቕ ኢና። ናፍቖት፣ ነቲ ዝለመድካዮ ሕብረተሰብ ትናፍቖ። የዕሩኽትኻ መተዓቢትኻ ገዲፍካ፣ ስድራ ቤትካ ገዲፍካ፣ ኩነታት ኣየሩ፣ ጎቦኡ፣ ንፋሱ፣ ጸሓዩ፣ ኩሉ ነገር ነዚ ትናፍቖ። እቲ ናፍቖት ስምዒታት ትፈጥረልካ፣ እቲ ዘይርጉእነት ስምዒት። ፍልልይ ናይ ክብርታት ምስ ረኣኻ፣ ኣብቲ ንስኻ ትነብሮ ዓዲ ዝነበረ ክብርታት ወይ ክብሪ እንታይ ማለት እዩ? ማለት ሲ ንሓደ ሕብረተሰብ ካብቶም ዘቕምዎ ዓንድታት እዩ። ንኣብነት ንዓቢ ሰብ ምኽባር እንድሕር ኣብቲ ልምዲ እንድሕር ጸኒሕካ፣ ኣብቲ ኸዓ ንዓቢ ሰብ ደይ ምኽባር ወይ ድማ ዓቢ ሰብ ከም ኖርማል ምርኣይ ክኸውን ይኽእል እዩ። ስለምንታይ ከምዚ ይገብሩ? ስለምንታይ ከምዚ ይኸውን? ስለምንታይ ከምዚ ይኸውን? ኣብ ስነ ኣእምራዊ ክትዕ ትኣቱ ማለት እዩ። ሓደ ፍርሕን ጭንቀትን ንገብረልካ የስዕብ ማለት እዩ። ብከምዚታት እንዳጀመረካ ይኸይድ። ባህላዊ ረጽሚ ክሳብ ኣርባዕተ ወይ ድማ ሓሙሽተ ዝበጽሑ መድረኻት ኣለዎ። በዚ መድረኻት እዚ ኢኻ ትሓልፍ። እቲ ቀዳማይ መድረኽ ናይ ሕጽኖት መድረኽ ወይ ድማ ናይ ሕጽኖት ግዜ እዩ ዝበሃል። ከም ኣብነት ኣብ ኤሮጳ ዘለና ወይ ኣብ ኣሜሪካ ዘለና ወይ ኣብቲ ምዕቡል ዓዲ ዘለና እንድሕር ርኢናዮ፣ ሓደ ሰብ መጀመርታ ናብ ኤሮጳ ምስ ኣተወ ወይ ናብ ኣሜሪካ ኣብቲ መጀመርታ እዋናት ልክዕ ነቲ ሓድሽ ዓዲ ከም ቱሪስት ኮይኑ እዩ ዝበጽሖ፣ ከም ቱሪስት ኮይኑ እዩ ዝሪኦ። እዚ ናይ ሕጽኖት ግዜ ይበሃል። ኣብዚ ፍሉይ ታሕጓስ እዩ ዝፈጥረሉ። ኩሉ ነገር ጽቡቕ እዩ ዝኸደሉ። ውዕዉዕ ስምዒት፣ ጽቡቕ ስምዒት፣ ሕዉስ፣ ሕጉስ እዩ ዝኸውን። ምኽንያቱ ሓድሽ ቦታ እዩ ዝርኢ ዘሎ። ሓደሽቲ ሰባት እዩ ዝረክብ ዘሎ። ሓድሽ መግቢ እዩ ዝጥዕም ዘሎ። ሓድሽ ቅርጺ መሬት፣ ምዕባለ ህንጻታት፣ ባቡራት፣ ካልእ ዝተፈላለየ ነገር እዩ ዝርኢ ዘሎ። ሓድሽ ስራሕ እዩ ዝጅምር ዘሎ። ሓድሽ ነገር እዩ ዝገብር ዘሎ። ሓድሽ ባህሊ እዩ ዝርኢ ዘሎ። ኣብዚ እዋናት እዚ ኩሉ ግዜ ሕጉስ እዩ፣ ይሕጎሰሉ እዩ፣ ወይ ድማ ምስቶም ዘለዎ ብሓጎስ እዩ ደሕልፎ። ምኽንያቱ ክሳብታ ናይ ሕጽኖት ግዜ ትውዳእ። መርዑትሲ ናይ ሕጽኖት ግዜ ምስ ወድኡ፣ ናይ ሕንቃቐ ግዜ ምስ ወድኡ፣ ናብቲ ሓቂ ናይ መስርሕ ናይ ሓዳር እዮም ዝሰጋገሩ። እዚ ኸዓ ናቱ ብድሆታት ክህልዎ ባህርያዊ እዩ። ልክዕ ኣብዚ ኸዓ ኣብቲ መጀመርያ ኣብ ኤሮጳ ዲኻ ኣሜሪካ ዲኻ ኣቲኻ ትሕጎሰሉ፣ ኩሉ ነገር ትገብር። ኣብቲ ካልኣይ መድረኽ ድማ ትሰጋገር። እቲ ካልኣይ መድረኽ እዚ ናይ ምብቃዕ ናይ ሕጽኖት ግዜ እዩ ዝበሃል። ኣብዚ መድረኽ እቲ እንታይ ክትገብር ትጅምር? ኣንታ ተፈልየ እባ እየ ዘለኹ፣ ኣንታ ርሒቐ እባ እየ ዘለኹ እንዳበልካ ክትናፍቕ ትጅምር። ዝኾነ ክሳብ ደቀቕቲ ነገራት ኣብቲ ባህሊ ናትካ ዘሎን ኣብዚ ሓድሽ ሕብረተሰብ መጺኻዮ ዘለኻ ባህልን ክሳብ ዝደቐቐ ነገር ፍልልያት ከተስተብህለሉ ትጅምር። ሽዑ ክትሓስብ ትጅምር ማለት እዩ። ክትሓስብ ትጅምር። እቲ ናይ ቱሪስት እዋን ወዲኡ እንዲ፣ ሓደ ቱሪስት ወይ ሓደ በጻሒ ንኣብነት ካብ ኤሮጳ ንኣፍሪቃ እንድሕር ከይዱ ንክንደይ መዓልታት እዩ ዝኸይድ? ተነዋሐ ወርሒ ወይ 2 ወርሒ እዩ ዝኸይድ። ኣብኣ ኸዓ ሓድሽ ባህሊ፣ ሓድሽ ክሳብ ኣብኡ ኣይኮነን ዝነብር። ኩሉ ነገር እዚ ሓድሽ ነገራት ስለ ይርኢ፣ ይምኮር፣ ይመሃር ስለ ዘሎ ደስ እዩ ዝብሎ ንዕኡ። ልክዕ ከምኡ ኸዓ እዚኦም ናብዚ ሓድሽ ቦታ ዝመጻና ኣብቲ መጀመርታ እዋን ሕጉሳት ኢና ወይ ድማ ጽቡቕ ነገር ኢና፣ ብዙሕ ነገር ዝተፈላለየ ነገር ስለ እንርኢ ማለት እዩ። ኣብዚ ካልኣይ መድረኽ እቲ ሕጽኖት ምስ ኣብቅዐ ግን ናይ ብሓቂ ክንሓስብ ንጅምር፣ ናይ ብሓቂ ክንናፍቕ ንጅምር፣ ናይ ብሓቂ ፍልልያት ንኽንርኢ ንጅምር፣ ናይ ብሓቂ እንታይ እዩ ንዓና ጥዑም ዝኾነ፣ እንታይ እዩ ኸ ምሳና ዘይወሃድ ዘሎ ክንፈላልዮ ንጅምር ማለት እዩ። ኣብ ባህሊ ይኹን፣ ኣብ ኣመጋግባ ይኹን፣ ኣብ ኩሉ ኩነታት ኣየር ይኹን፣ ኣብ ዝተፈላለየ መንገዲ ማለት እዩ። ኣብዚ ናይ ካልኣይ መድረኽ ናይ ሕጽኖት ምብቃዕ እንብሎ፣ ነገራት ጽቡቕ ይኸዱ ከም ዘየለዉ ከነስተብህለሎም ንጅምር። ናይ ሰባት ኣተሓሳስባ ባህርያት ክንጸልእ ንጅምር። እኹል ዝኾነ መግቢ ኣሎ፣ ግን ናይ ኣዴኻ ወይ ናይ ሰበይትኻ መግቢ ትናፍቕ። ህይወት ሓንሳእ ክትዝሕለካ፣ ሓንሳእ ኸዓ ክትሞቐካ ትጅምር። በቃ ምርዳእ ይኣብየካ። ልዕሊ ኩሉ ኸዓ እቲ ብሉጽነት ናይ ገዛኻን ዓድኻን ክረኣየካ ይጅምር። ኣብ ዝኾነ ጽምብላት ወይ ድግሳት ከምቲ ዝድለ ክትዋሳእ ኣይትኽእልን፣ የሸግረካ። ኩሉ ነገር ትጸልኦ። ኣብዚ እዋን እዚ ዝተፈላለዩ ስምዒታት እዮም ክወሩኻ ዝጅምሩ። ፍርሒ፣ ሕርቃን፣ ሓዘን፣ ሕማም፣ ብስጭት፣ ነብሰ ምትሓት፣ ብሕትውና፣ ተስፋ ምቑራጽ፣ ዝተፈላለዩ። ኣብዚ ካልኣይ መድረኽ እቲ ናይ ሕጽኖት ምስ ኣብቅዐ በዚኦም ኣሉታውያን ስምዒታት ኢኻ ትውረር። እዚ ድማ ምብቃዕ ናይ ሕጽኖት ግዜ ንብሎ። ኣብቲ ሳልሳይ መድረኽ ምስ ኣተኻ፣ ወይ ድማ እቲ ሳልሳይ መድረኽ እንታይ ንብሎ? ናይ ወሳኒ መድረኽ፣ ናይ ዘተ መድረኽ ይበሃል። እዚ ናይ ዘተ መድረኽ እንታይ እዩ? ምስ ነብስኻ ኣዕሚቕካ ኣብ ዘተ ትኣቱ ምስ ነብስኻ። ስለምንታይ ኢኻ ትዝቲ? እቲ ኬድካዮ ዘለኻ ሕብረተሰብ ትሪኦ ኣለኻ። ብዝተፈላለየ መንገዲ ማለት እዩ ትሪኦ ኣለኻ። ንዓኻ ገሊኡ ጽቡቕ ኣይኮነን፣ ወይ ድማ ንዓኻ ዓድኻ ትናፍቕ፣ ኩሉ ነገር እቲ ስምዒታትካ ናትካ እቲ ዘይርጉእነት ትሪኦ ኣለኻ። ሽዑ ኣብ ዘተ ትኣቱ። እዚ ስምዒታት እዚ ናብ ዝኸፍአ ነገር ድዩ ዝምዕብል? ናብ ተስፋ ምቑራጽ፣ ተስፋ ቆሪጽካሲ ከላ ኣብዚ ዓዲ ምንባር ወይ ድማ ኣብዚ ዓለም ምንባር ትርጉም የብሉን ኢልካ ዲኻ ብኡ ጌርካ ንነብስኻ ካልእ ስጉምቲ ትወስደላ፣ ወይ ድማ ተለማሚድካ ነዚ ክለማመዶ ኣለኒ፣ ክነብር ኣለኒ ብዛ ዓዲ፣ ክኽእሎ ኣለኒ ኢልካ ኢኻ ንነብስኻ ኣረጋጊእካ ትነብር፣ ወይ ድማ ናብታ ዝነበርካያ ዓዲ ትምለስ። ብዙሓት ኣለዉ ኣነ ዝፈልጦም ካብዛ ዓዲ ናብ ዓዲ ዝተመልሱ ማለት እዩ። ናይ ስነ ኣእምሮ ጸገም ገይሩሎም። ብዙሓት ከኣ ኣለዉ ነብሶም ህይወቶም ብገዛእ ፍቓዶም ዘሕልፉ። ስለዚ እዚ መድረኽ እዚ እቲ ወሳኒ መድረኽ ወይ ድማ እዚ ናይ ሳልሳይ መድረኽ ንብሎ መድረኽ እዚ እንታይ እዩ? ናይ ዘተ መድረኽ። እምበኣርከስ ካብዚ ናይ ሳልሳይ መድረኽ ሰጊርና ናብቲ ራብዓይ መድረኽ ኢና ንሰግር። እዚ ራብዓይ መድረኽ እንታይ ይበሃል? ወይ ድማ ናይ እሺ ወይ ናይ ሕራይ መድረኽ እዩ። ማለት ሕራይ ኢልካ ምስቲ ዝነበርካዮ ዘለኻዮ ዓዲ ምስኡ ተሰማሚዕካ ክትነብር ክትጅምር እንከለኻ እዩ። ትፈልጥ ኢኻ እንታይ ኣብቲ ዓድኻን ኣብዚ ትነብሮ ዘለኻ ዓድን እንታይ ይፈላለ፣ እንታይ ብድሆታት ኣለዎ ይርዳእካ እዩ። ግን ብዝተፈላለየ ምኽንያት ተቐቢልካዮ፣ ነቲ ብድሆ ተቐቢልካዮ፣ ነቲ ኣሉታዊ ስምዒታት ተቋፃፂርካ ኣብቲ ዓዲ ምንባር ምቹእ ኮይኑ ክትረኽቦ እንከለኻ እዩ። ምስቲ ዘለኻዮ ዓዲ ክትሰማማዕ እንከለኻ እዩ። ምስቲ ዘለኻዮ ዓዲ ቁሩብተይ ናይ ዋንነት ወይ ድማ ናይ ዋንነት ስምዒት ገለ ነገር ክስምዓካ እንከሎ እዩ። ንኣብነት እታ ትቕመጠለኻ ዘለኻ ዓዲ ምስ ካልእ ሃገር ኣብ ስፖርት ድዩ ኣብ ዝተፈላለዩ ንጥፈታት ድዩ ክትገጥም ከላ ፀግዒ ናይ መን ትሕዝ? ፀግዒ ናይታ ትነብረላ ዘለኻ ዓዲ ትሕዝ ማለት እዩ። እዚ ሕጂ ቁሩብተይ ናይ ዋንነት ወይ ድማ ናይ ስምዒት ናይ ምልምማድ ምስቲ ዘለኻዮ ዓዲ ማለት እዩ። ኣብ መወዳእታ ኦኬ እዚ ዓደይ ኢልካ ምንባር ትጅምር። ናይ ብሓቂ ምስ ናትና ባህሊ፣ ምስ ናትና ልምዲ፣ ምስ ናትና ኣተዓባብያ፣ ምስ ናትና ዘለና ናይ ሃገርና ስምዒት፣ ናይ ዓድና ናይ መሬትና ስምዒት ብጣዕሚ ከቢድ እዩ ማለት እየ። ንሕና ከምኡ ጌርካ ንክትቅፅል ገለ ግን ኣትሊስት ምስ ኩሉ ነገራት ዘሎ ኣትሊስት ንነብር ማለት እዩ። ካብቲ መጀመርታ ዝነበረና ጭንቀት፣ ስትረስ ገለመለ ንሱ ጎዲሉ ክትነብር ትጅምር። ኪንዮ እዚ ናብ ሓሙሻይ መድረኽ ወይ ድማ ናብቲ ሓሙሻይ ገጽ ናይ ባህላዊ ረጽሚ ኢና ንኸይድ። ኣብዚ ባህላዊ ረጽሚ እዚ ሓሙሻይ መድረኽ እንታይ ይበሃል? ናይ ደግሲ ይበሃል። ኣብዚ ደረጃ እዚ እንደገና ናብ ካልእ ሕብረተሰብ ክትከይድ ከለኻ ወይ ድማ ናብ ካልእ ባህሊ ክትከይድ እንከለኻ፣ ካብቲ ዝተለማሚደዮ ለሚደዮ ገለ ዝበልካ ዓድስ ናብ ካልእ ከዓ ክትከይድ ከለኻ ከም ብሓድሽ ምስቲ ሕብረተሰብ ከዓ ክሳብ ትለማመድ ከዓ እቲ ባህላዊ ረጽሚ ይደግሰካ ማለት እዩ። ወይ ድማ ንዕኡ ክትለማመዶ ካልእ መስርሕ ትሕልፍ። ከም ተወሳኺ ከዓ ንስኻ እንድሕር ኣብዚ ዓዲ ወይ ኣብዚ ዘለኻዮ ዓዲ ንነዊሕ ዓመታት ወይ ዓመታት ገለ እንድሕር ተቐሚጥካ ተመሊስካ ናብቲ ኣቐዲምካ ዝነበርካዮ ዓድኻ ብምምላስ ኣብኡ ክትነብር ከለኻ ከዓ ተፈሊኻዮ ስለ ዘለኻ፣ ትፈልጦ ኢኻ ነቲ ዓድኻ፣ ግን ተፈሊኻዮ ንነዊሕ ስለ ዘበልካ ምስቲ ዓዲ ንኽትለማመድ፣ ምስቲ እንደገና ምስቲ ዘዕበየካ ዓዲ ንኽትለማመድ ከዓ እዚ ከዓ ቁርብተይ ስትረስ፣ ጭንቀት ክፈጥረልካ ይኽእል እዩ። እዚ እቲ ሓሙሻይ መድረኽ ወይ ድማ ምምላስ ናይዚ ደግሲ ናይዚ ባህላዊ ረጽሚ ንብሎ እዩ ማለት እዩ። ኦኬ፣ እዚኦም ሓሙሽተ ገጻት ናይ ባህላዊ ረጽሚ፣ ኣመዓባብላ ባህላዊ ረጽሚ ርኢና ኣለና። መፍትሒኡ ኸ እንታይ እዩ? መፍትሒኡ፣ መፍትሒ እኳ ዘለዎ ኣይመስለንን፣ ግን ከመይ ጌርና ንለማመዶ? ማለት ሲ መሰረታዊ መፍትሒ ተዘይጌርካሉ ሲ ዝፍታሕ ነገር ኣይኮነን ማለት እየ። ሕጂ ክትለማመዶ ጥራይ እዩ ዘለካ ወይ ድማ ክትቅበሎ ጥራይ እዩ ዘለካ። ከመይ ጌርና ኢና ንቕበሎ? ከመይ ጌርና ኢና ንሕዞ? ከመይ ጌርና ኢና ንኣልዮ ነዚ ባህላዊ ረጽሚ፣ ነዚ ጭንቀት ኣብቲ መጀመርታ እዋናት ዘጋጥመና? ከም ቱሪስት ወይ ከም ካልእ፣ ከም ብፕሮግራም ብዕላማ ትኸይድ እንድሕር ኣለኻ ናብ ካልእ ዓዲ፣ ነቲ ዓዲ ቅድሚ ናብኡ ምኻድካ፣ እቲ ዓዲ ከመይ ኢልካ ክትሓስብ ክትክእል ኣለካ፣ ወይ ብዛዕባኡ ሓበሬታታት ክትፍትሽ ክትክእል ኣለካ። ኣብቲ ትኸዶ ዘለኻ ዓዲ እንታይ ሕማቕን ጽቡቕን ኣሎ? እቶም ሕብረተሰብ ከመይ እዮም? እቲ ኩነታት ኣየር ከመይ እዩ? ኣመጋግባ ከመይ እዩ? እንታይ ዓይነት ፖለቲካዊ ስርዓት ኣለዎም? እንታይ ዓይነት ሃይማኖት ይኽተሉ? ልምድን ባህልን ምፍታሽ የድልየካ። ካልኣይ፣ ክፉት ርእሲ ወይ ድማ ክፉት ንነገራት ንኽትመሃር፣ ክፉት ወይ ድማ ብኣወንታዊ ዓይኒ ምጥማት የድልየካ። ክትሓትት የድልየካ። ኣብቲ ዘለኻዮ ዓዲ ምስ ከድካ ሕተት፣ ዝኾነ ነገር ሕተት ንኽትፈልጥ ማለት እዩ። ብዛዕባቶም ዓዲ፣ ብዛዕባቶም ናቶም ባህሎም፣ ልምዶም፣ ኩሉ ነገሮም። ቋንቋ መፍትሒ ኩሉ ስለ ዝኾነ እቶም ኬድካዮም ዘለኻ ዓዲ ወይ እቶም ትኸዶም ዘለኻ ዓዲ ካባኻ ዝተፈለየ ዓይነት ቋንቋ ዝዛረቡ እንድሕር ኮይኖም ቋንቋኦም ኣጽንዓዮ። ፍሽኽ በል፣ ተዋዘ። ካብ ዝኾነ ነገር እግርኻ ኣይትሕጸር። ኣብታ ሃገር ተዛወር። ኣብ ባህላዊ ኣጋጣሚታት ቦታታትን ተዛወር። ንኣብነት ቤተ መዘክር፣ ታሪኻዊ ቦታታት፣ ፌስቲቫላትን ገለ። እዚ ምስቲ ዓዲ ንክትወሃሃድ ወይ ናይቶም ዓዲ እንታይ እዩ ናቶም ኣእምሮ ወይ ኣተሓሳስባ ወይ ኣካይዳ ወይ ኣነባብራ ንክትፈልጦ ስለ ዝሕግዘካ ማለት እዩ። ሓደሽቲ ዝምድናታት ህነፅ፣ ምስ ኣወንታውያን ዘለዎም ሰባት ተመሓዞ። ብተወሳኺ ኣብቲ ናይ መጀመርታ እዋናት ማለት ኣብቲ ናይ መጀመርታ ኣዋርሓት፣ ሰሙናት ወይ ገለ ክንከውን ከለና ኣብኡ ስእልታት ናይ ንፈትዎም ሰባት፣ ናይ ቤተሰብና ክኾኑ ይኽእሉ፣ ናይ ካልእ ንፈትዎም ሰባት ወይ ድማ ናይ ንፈትዎ ኣከባቢ ስእሊ ንሰቅል ኢና። ኣብ ናይ ብዙሓት ሰባት ርእየ ኣለኹ ኣነ። እዚ እኳ ጽቡቕ እንተኾነ ግን ኣብቲ መጀመርታ እንታይ ክገብረካ ክእል እዩ? ነቲ ስእሊ 10 ግዜ እናረኣኻ እና ክትዳፋነቕ፣ ክትናፍቕ ወይ ሕማቕ ስምዒት ከም ዝስምዓካ ክገብረካ ይኽእል እዩ ኣብቲ መጀመርታ ማለት እዩ። እዚ ሕጂ ኣብቲ መጀመርታ እንተዘይተጠቐምናሉ፣ እንተዘይሰቐልናዮ ተመራጺ እዩ። ምኽንያቱ ቀጻሊ ንዓድና እናተመለስና ተወሳኺ ጭንቀትን ናፍቖትን ክፈጥረልና ስለ ዝኽእል። ተወሳኺ ነጥቢ፣ ምስ ደቂ ዓድኻ ወይ ምስ ተመሳሳሊ ቋንቋን ባህልን ዘለዎም የሕዋትካ እትራኸበሉ፣ ተራኺብካ ስምዒታትካ፣ ናፍቖትካ፣ ህንጡይነትካ፣ ሽግራትካ እተዕልለሉ ኣጋጣሚታት ምፍጣር ኣገዳሲ እዩ። ምስኦም፣ ምስቶም ሰባት ምርኻብ ማለት እዩ። ሕጂ ኣብ ኤሮጳ እንድዒ ካልእ እኳ ኣይፈልጥን እየ፣ ሰባት ብዝተፈላለየ ኣጋጣሚታት ማለት ብናይ ደቂ ዓዲ ይኹን ብናይ ደቂ መተዓቢቲ ይኹን ብዝተፈላለየ ማሕበራት ገይሮም ንሓድሕዶም ሽግራቶም ዝለዋወጥሉ መድረኻት ይፈጥሩ ኣለዉ። ብጣዕሚ ዘሐጉስን ኣዝዩ ደስ ዝብለካ ነገር እዩ ማለት እዩ። ሕጂ እዚ ኣብ ከምዚ ማሕበር ምኻድ ወይ ኣብ ከምዚ ማሕበር ምሕዋስ ከዓ እቲ ዝነበረካ ስምዒታት ወይ እቲ ናይ ጭንቀት ወይ እቲ ናይ ኣብቲ መጀመርታ ነቲ ኣከባቢ ንኽትለማመዶ ዝፈጥረልካ ጸቕጢ ከጉድለልካ ይኽእል እዩ። ብዝተኻእለ መጠን ግን ኣብቲ ናይ መጀመርታ እዋናት ንዓድና ከዘኻኽሩ ዝኽእሉ ነገራት፣ ከዘኻኽሩ ክብል እንከለኹ ሲ ኣብ ስእሊ መልክዕ ክኸውን ይኽእል፣ ከምዚ ኣብ ላዕሊ ዝጠቐስኩዎ ናይ ፋሚሊ ስእሊ ክኸውን ይኽእል። ዝተፈላለየ ቁሩብተይ እንተነጉድል ዝበለጸ እዩ ማለት እዩ። ደሓር ክንሰቕሎ ንኽእል ኢና። ኣብ መወዳእታ ከም ለበዋ ማለት ሲ እቲ ባህላዊ ረጽሚ ርኢናዮ ኣለና። ብኸመይ ይምዕብል፣ እንታይ ማለት እዩ ባህላዊ ረጽሚ፣ ከመይ ከመይ ደረጃታት ኢና ንሓልፍ፣ እንታይ ጸገማት ወይ እንታይ ኣሉታዊ ስምዒታት ኣብ ነብስና የውርዶ፣ ብዙሕ ነገራት ርኢና። ብኣንጻሩ ኸኣ ከም ጥቕሚ ኸኣ ኣለዎ። ማሲ ባህላዊ ረጽሚ ወይ ድማ ናብ ካልእ ሓድሽ ቦታ ምኻድ ከኣ ብዙሕ ጥቕምታት ኣለዎ ማለት እዩ። እቲ ካብቲ ጥቕምታት እንታይ እዩ? ሓድሽ ሕብረተሰብ ትርኢ፣ ካልእ ዓለም ትርኢ ኣለኻ ማለት እዩ። ካልእ ዓለም ትርኢ እንድሕር ኣለኻ፣ ካልእ ፍልጠት፣ ካልእ ናይ ኣገባብ ኣነባብራ ትመሃር ኣለኻ። ካብዚኦም ትነብረሎም ዘለኻ ሕብረተሰባት እቲ ናቶም ጽቡቕ ልምድታት፣ እቲ ናቶም ጽቡቕ ናይ ኣካይዳ ናይ ህይወት፣ እቲ ጽቡቕ ጽቡቕ እትብሎ ተወሳኺ ትመሃር ኣለኻ። ንስኻ ንዓድኻ ክትከይድ ከለኻ ወይ ንዓድኻ ክትምለስ ከለኻ ኸኣ እቲ ጽቡቕ ልምድታት፣ እቲ ሃናጺ ልምድታት ከኣ ኣብ ዓድኻ ከተተኣታትዎ፣ ኣብ ዓድኻ ከም ዝሰርሕ ምግባር እውን ይሕግዘካ እዩ። ካልእ ብዙሕ ነገራት፣ ቋንቋ፣ ሓድሽ ቋንቋ ትምሃር፣ ካልእ ዓለም መቸም ትርኢ፣ ናቱ ብዙሕ ተመክሮታት ኣለዎ። እዚ ኩሉ ነገር ርኢናዮ፣ እዚ ኣመዓባብላ ኩሉ ነገር ርኢናዮ። ሕጂ እንታይ እዩ ከም ለበዋ ወይ ድማ ኣብ መወዳእታ ክብሎ ዝደሊ፣ ሰባት ናብ ካልእ ቦታ ምስ ከዱ ማለት እዩ፣ ነቲ ናይ ካልእ ልምድን ባህልን ሕብረተሰብን ክንለማመዶ ኢልና ብኡ ጌርና ንጠፍእ ሰባት ኣለና። ካልኦት ሰባት ከኣ እንታይ ኣሎ፣ ኩሉ ነቲ ምዕባለ ኢልካ ትሓስቦሞ፣ ኩሉ ነቲ ናትካ ባህሊ ከም ድሑር ትሓስቦ። ከም ድሑር ሓሲብካ ምስቲ ሓድሽ ሕብረተሰብ ወይ ድማ ምዕቡል ሕብረተሰብ እዩ ትብሎ ከኣ ደድሕሩ ትጎይ፣ ብኡ ጌርካ ትጠፍእ ማለት እዩ። ሕጂ ከም ሕብረተሰብ ንዓና ብጣዕሚ ጽቡቕ፣ ኣዝዩ ደስ ዘብሉ፣ ኣዝዩ ህይወት ዝህቡ፣ ብዙሓት ዘይተበከሉ፣ ኣዝዮም ኣቦታትና ዝፈጠርዎም፣ እቲ ናትና ሕብረተሰብ ዝፈጠሮም ጽቡቓት ክብርታት ኣለዉና። ኣብዚ ኣብ ዓዲ ጻዕዳ ወይ ድማ ኣብ ኤሮጳ ወይ ኣብቲ ምዕቡል ዓለም ክትረኽቦ ዘይትኽእል፣ ብፍጹም ተኣምር ክትረኽቦ ዘይትኽእል። እዚ ኸኣ ዝያዳ ነቲ ሕብረተሰብካ ከም ትናፍቆ፣ ከም ትኽሳይ ድገብረካ። ሕጂ ነዚ ኩሉ ባህልታትካ፣ ነቲ ጽቡቕ ነገራት ክትዕቅቦም እዩ ዘለካ። ኣብዚ እውን ምሳኻ ክኸዱ እዩ ዘለዎም። ምኽንያቱ ንሶም እዮም ዝኣስሩኻ። ንስኻ ካልእ ኣይኮንካን፣ ካልእ ኮንካ ኣይኮንካን ፕሮግራም ኮንካ። ኣምላኽ ካልእ ገይሩ ኣይኮነን ፕሮግራም ገይርካ። ንስኻ ናትካ ሕብረተሰብ ኣለካ። በቲ ናትካ ሕብረተሰብ ኢኻ ፕሮግራም ኮንካ። ስለዚ እቲ ናትካ ጽቡቕ ክብርታት ወላ ኣብዚ ዓዲ ምስ ከድካ ክትዕቅቦን ከተማዕብሎን ናብ ደቅኻ ከተውርሶን እዩ እቲ ቀንዲ ማለት እዩ፣ ኣገዳሲ። እንድሕር ብኡ ጌርካ ጠፊእካ፣ ብኡ ጌርካ ጽቡቕ ጽቡቕ መሲልካ እንድሕር ብኡ ጠፊእካ፣ ኣብ መወዳእታ ናይ መንነት ቅልውላው እዩ ዘጋጥመካ፣ ወይ ድማ ደቅኻ ወይ ንባዕልኻ ማለት እዩ። እንድሕር ጻዕዳ ክትከውን ደሊኻ ጻዕዳ ኣይኮንካን፣ ወይ ድማ ኣብ ሓደ ቦታ ጻዕዳ ኣይኮንካን፣ ግን ጻዕዳ ክትከውን ኢኻ ትህቅን ዘለኻ። ስለዚ ኣነ መን እየ ዝብል ኣብ ቅልውላው የጋጥመካ፣ ኣብ መወዳእታኡ ኣብ ክትወጾ ዘይትኽእል ዓዘቕቲ ትኣቱ ማለት እዩ። ብሓፈሻ እዚ ባህላዊ ረጽምን ኣፈታትሕኡን ከመይ እዩ? እንታይ ረብሓታት ኣለዎ? እንታይ ጉድኣት ኣለዎ? ናይ ብሓቂ ባህልና እንድሕር ገዲፍና እንታይ ኣብ ከመይ ዓይነት ዓዘቕቲ ክንኣቱ ንኽእል ዝብል ብሓፈሻ ርኢናዮ ወይ ዳህሲስናዮ ወይ ገለ ነገር ሓበሬታ ረኺብኩም ክትኮኑ ተስፋ ይገብር። ብኻልእ ትሕዝቶ ኣብ ካልእ ግዜ ክሳብ ንራኸብ፣ ጽን ኢልኩም ብምክትታልኩም ካብ ልቢ እንዳመስገንኩ ሰላም ቅነ።